ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 21 ሕዳር ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ፈለማ ኣርእስታት ዜና። ቤት ጽሕፈት ጠቕላሊ ኦዲተር ንሰራሕተኛታት መንግስቲ ስልጠና ሂቡ። ኣብ ንኡስ ዞባ ሰገነይቲ ምሩጽ ዘርኢ ድንሽ ጽቡቕ ውጽኢት ተረኺቡ። ኣብ ንኡስ ዞባ ዓዲ ቀይሕ ወፈራታት ልምዓት ተኻይዱ። ስዑዲ ዓረብን ቱርክን ዝምድነአን ንምምሕያሽ ፍልልያተን ንምጽባብን ክሰርሓ ከም ተረዳድኣ መንግስቲ ቱርክ ኣፍሊጡ። ሕቡራት ሃገራት ኣብ ሊብያ ዝተበጽሐ ስምምዕ ምቁራጽ ተኹሲ ንዝጠሓሰ ወገን ክእግድ ምዃኑ ኣጠንቂቑ። ቁጠባ ዓለም ብሰንኪ ለብዒ ኮሮና ቫይረስ ብ4.3 ሚእታዊት ከም ዘንቆልቆለ ተሓቢሩ። ቤት ጽሕፈት ጠቕላሊ ኦዲተር ኣብ ዝተፈላለያ ትካላት መንግስቲ ንዝነጥፉ ንሰራሕተኛታት ኣብ ምውርጻጽ ውሽጣዊ ኦዲት፣ ምድላው ሃገራዊ ስትራቴጂካዊ ውጥን፣ ከምኡውን ምሕያል ዓቕምታት ምሕደራን መሪሕነትን ዝዓለመ ስልጠና ወዲቡ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ቤት ጽሕፈት ጠቕላሊ ኦዲተር ምስ ማእከል ትካላዊ ብቕዓት ኤርትራ ብምትሕብባር፣ ኣብ ዝተፈላለያ ትካላት መንግስቲ ንዝነጥፉ ሰራሕተኛታትን ውሽጣዊ ኦዲተራትን ካብ 9 ክሳብ 20 ሕዳር ኣብ ኣስመራ ስልጠና ሂቡ። እቲ ስልጠና ኣብ ትካላት ዝግበር ውሽጣዊ ኦዲት ንምውርጻጽ፣ ሃገራዊ ስትራቴጂካዊ ውጥን ንምድላው፣ ከምኡውን ዓቕምታት ምሕደራን መሪሕነትን ንምሕያል ዝዓለመ ኮይኑ፣ ብጠቕላላ 55 ኣባላት ተሳቲፎምዎ። ኣብቲ ናይ ምዝዛም ስነ ስርዓት ጠቕላሊ ኦዲተር ኣቶ ገብረእግዚኣብሄር ገብረመድህን ኣብ ዘስምዖ ቃል፣ እቲ ኣብ ክልተ እብረ ዝተዋህበ ስልጠና ብቐንዱ ኣብ ትካላት መንግስቲ ንዘለዋ ኣሃዱታት ውሽጣዊ ኦዲት ዝሓቁፍ ስትራቴጂካዊ ውጥን ንምድላው ምዃኑ ብምሕባር፣ ካብ 2021 ክሳብ 2025 ናይ 5 ዓመት ስትራቴጂካዊ ውጥን ከም ተዳለወ፣ ነፍሲ ወከፍ ሰልጣኒ ድማ ኣብ ስራሕ ንምትግባሩ ሓላፍነት ከም ዘለዎ ገሊጹ። ፈጻሚ ዳይሬክተር ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ብወገኑ፣ ኩለን ትካላት መንግስቲ ብስትራቴጂካዊ ውጥን ንኽምርሓ ቀጻሊ ጻዕሪ ይካየድ ከም ዘሎ ብምጥቃስ፣ ሰልጠንቲ ንዝቐሰምዎ ትምህርቲ መበገሲ ብምግባር ኣብ ትካላቶም ክሰርሕሉ ተላብዩ። ዝወሰድዎ ስልጠና ኣብ ስርሖም ጥራይ ዘይኮነ ኣብ ህይወቶም እውን ናይ ባህሪ ለውጢ ንኸምጽኡ ዝሕግዝ ምዃኑ ወከልቲ ሰልጠንቲ ሓቢሮም። እቲ ናይ 5 ዓመት ስትራቴጂካዊ ውጥን ብደረጃ ሃገር ንኹሎም ውሽጣዊ ኦዲተራት ከስርሕ ብዝኽእል ተዳልዩ ከም ዘሎ እቲ ዝተረኸበ ሓበሬታ የነጽር። ኣብ ንኡስ ዞባ ሰገነይቲ ኣብ ኣስታት 9 ሄክታር ዝተዘርአ ክልተ ዓይነታት ምሩጽ ዘርኢ ድንሽ ጽቡቕ ውጽኢት ከም እተረኽቦ ሓረስቶት ገሊጾም። እቲ ኣብ ሽዱሽተ ምምሕዳራት ከባቢ ንሓረስቶት ተዓዲሉ ዝተዘርአ ምሩጽ ዘርኢ ድንሽ ኣቐዲሙ ተፈቲኑ ዝምስገን ውጽኢት ዝሃበ ምዃኑ ክፍለጥ ተኻኢሉ ኣሎ። ሓረስቶት ኣብ ዝሃብዎ ርእይቶ፣ ምሩጽ ዘርኢ ድንሽ ኣዝዩ ኣርባሒ ምዃኑ ብምጥቃስ፣ ንነብሶም ኮይኖም ዕዳጋ ምርግጋእ ኣበርክቶኦም ክገብሩ ዘለዎም ተስፋ ገሊጾም። ንሳቶም ብተወሳኺ፣ ሕማቕ ዝበሃል መሬት ስለ ዘየለ፣ ካልኦት ሓረስቶት እውን ምቅይያር ዘርኢ ከዘውትሩን ምሩጽ ኣዝርእቲ ክጥቀሙን ኣዘኻኺሮም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰገነይቲ ኣቶ ኢያሱ ኣሰፋው ብወገኑ፣ ንኣገዳስነት ምሩጽ ዘርኢ ኣብ ምኽዕባት እቶታውነት ብምጥቃስ፣ ብሰፊሑ ንምትእትታዉ ይስርሓሉ ከም ዘሎ ሓቢሩ። ኣብ ንኡስ ዞባ ዓዲ ቀይሕ ነበርቲ ምምሕዳራት ከባቢ ሳፊራ፣ ኢግላን መሰጎሎ ዙላን ስድራ ስዉኣትን ጽጉማትን ንምሕጋዝ ናይ ዓጺድ ወፈራታት ከምኡውን መስመራት መጓዓዝያ ናይ ምጽጋን ወፈራታት ኣካይዶም። ብዝተኻየደ ወፈራ ዓጺድ ምምሕዳራት ከባቢ መሰጎሎ ዙላ ብጠቕላላ 94 ስድራ ቤታት፣ ኣብ ምምሕዳር ከባቢ ኢግላ ድማ 341 ስድራ ቤታት ከም እተሓገዛ ወኪል ኤሪና ሓቢራ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሳፊራ ካብ ሳፊራ ናብ ኣባዕ ዘእቱ 3 ኪሎ ሜትር ሓድሽ ናይ ሓመድ ጽርግያ ክሰርሑ እንከለዉ፣ ብክራማት ተበላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ 8 ኪሎ ሜትር መስመር ኢግላ ደምሒና ጸጊኖም። ብዘይካዚ ኣብ ናይ ሕርሻ ቦታታት 7 ኪሎ ሜትር ከትርታትን ዛላታትን ከም እተሰርሐ ኣካያዲ ስራሕ ምምሕዳር ከባቢ ሳፊራ ኣቶ ዓብደላ ዑመር ገሊጹ። ሃማደኤ ጨንፈር ኢጣልያ ብ15 ሕዳር ኣብ ዘቃንዖ ኣኼባ፣ ትግባረ ወጺኡ ዝነበረ ውጥን ስራሕ ብምግምጋም፣ ተኣትዩ ምስ ዘሎ መድረኽ ዝሳነ ሓድሽ መደባት ስራሕ ሓንጺጹ። ኣብቲ ብማንዛ ዝተሰላሰለ ኣኼባ፣ ኣካየድቲ ኣካላት ጨንፈርን ንኡስ ጨናፍርን ኣብ ከተማታት ጀኖቫ፣ ሚላኖ፣ ብሬሻ፣ ፓርማ፣ ቦሎኛ፣ ፒዛ፣ ፒስቶያ፣ ሮማ፣ ናፖሊ፣ ቴራሞ፣ ፔስካራ፣ ካታንያ፣ ፊሬንሰን ከም እተሳተፉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ ኣብ ዘስምዖ ቃል፣ ንህልው ኩነታት ሃገር ዝምልከት መብርሂ ድሕሪ ምሃብ፣ ሃማደኤ ጨንፈር ኢጣልያ ውዳቤታቱ ብምንጥጣፍን ብምስፋሕን መድረኻዊ ተልእኾ ብኣድማዕነት ከም ዘተግብር ዘለዎ ጽኑዕ እምነት ገሊጹ። ኣደ ወንበር ናይቲ ጨንፈር ወይዘሮ ንግስቲ ጸጋይ ኣብ ዘቕረበቶ ጸብጻብ፣ ተወጢኑ ዝነበረ መደባት ብሰንኪ ለብዒ ኮሮና ቫይረስ ንምቁጽጻሩ ዝወጸ ቅጥዕታትን ከምቲ ዝድለ እኳ እንተዘይተተግበረ፣ ኣብ ውሽጥን ወጻእን ዝነብሩ ዜጋታት ንመኸተ ናይቲ ለብዒ ኣብ ዝገበሮ ኣበርክቶ እጃመን ከም ዝገበራ ብምሕባር፣ ንቕሓት ኣባላት ኣብ ህልው ኩነታትን መጻኢ ኣመታትን ክብ ብምባል ናይ ስራሕ ግዜኤን ንዝኣኸለ ኣካየድቲ ኣካላትን ጨናፍርን ጉባኤ ምክያድ፣ ከምኡ እውን ኣብ መንእሰያት ሓያል ጎስጓሳት ብምክያድ ከም ዝውደባ ምግባር ካብቶም ቀንዲ መደባት ከም ዝኾኑ ኣብሪሃ። ተሳተፍቲ ኣብ መወዳእታ ተኣትዩ ዘሎ ሓድሽ መድረኽን ዝጠልቦ ኩለንትናዊ ተሳትፎን ኣበርክቶን ክገብራ ዘለወን ድልውነት ኣረጋጊጸን። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ስዑዲ ዓረብን ቱርክን ኩሉ መዳያዊ ዝምድነአን ንምምሕያሽን ዘለዎም ፍልልያት ንምጽባብን ዘኽእል ናይ ምብህሃል መድረኻት ክፉት ክገብርኦ ከም እተረዳድኣ መንግስቲ ቱርኪ ብ20 ሕዳር ሓቢሩ። ክልቲአን ሃገራት ኣብዚ ምርድዳእ እዚ ዝበጽሓ ንጉስ ሳልማን ቢን ዓብዱልዓዚዝን ፕረዚደንት ቱርኪ ረሲፕ ጠይብ ኤርዶጋንን ኣብ ዘካየድዎ ናይ ቴሌፎን ርክብ እዩ። ወግዓዊ ኣገልግሎት ዜና ስዑድያ ኣብ ዘጋውሖ ዜናዊ ጸብጻብ፣ ንጉስ ሳልማን ብጉዳይ እቲ ሎሚ 21 ጽባሕ 22 ሕዳር ብመሪሕነት ስዑድያ ብማንዛ ዝካየድ ዋዕላ መራሕቲ ኣባል ሃገራት ጉጅለ 20 ምስ ፕረዚደንት ቱርኪ ናይ ቴሌፎን ዝርርብ ከም ዘካየደ ብምጥቃስ፣ እቲ ርክብ ብቐንዱ ኣብ ዛዕባታት ርክብ ኣባል ሃገራት ጉጅለ 20 ዘተኮረ ምንባሩ ኣፍሊጡ። ስዑዲ ዓረብን ቱርክን ንዝሓለፈ ዓመታት ኣብ ዞባውን ኣህጉራውን ጉዳያት ከም ዘይተቓደዋ ዝሕብሩ ጸብጻባት፣ ቱርኪ ንእስላማውያን ፖለቲካውያን ጉጅለታት ንእትገብሮ ደገፍ ስዑድያ ክትቃወሞ ምጽንሓ የረድኡ። ብዘይካዚ መንግስቲ ስዑድያ ኣብ ልዕሊ እታው ንብረት ቱርኪ ዘይወግዓዊ እገዳታትን ማሕንቆታትን ኣንቢሩ ከም ዘሎ ቱርካውያን ነጋዶ ክኸሱ ምጽንሖም ድማ ይግለጽ። ርክብ መራሕቲ ክልቲአን ሃገራት ኣብ ምምሕያሽ ኩሉ መዳያዊ ዝምድናታት ሃገራት ማእከላይ ምብራቕ ልዑል እጃም ከም ዘለዎ እዮም ምስቲ ዞባ ቅርበት ዘለዎም ተንተንቲ ዝእምቱ። ውድብ ሕቡራት ሃገራት ኣብ ሊብያ ንዝተበጽሐ ስምምዕ ምቁራጽ ተኹሲ ኣብ ልዕሊ ዝጠሓሱ ተቐናቐንቲ ወገናት እገዳ ከጽድቕ ምዃኑ ኣጠንቂቑ። ኣብታ ሰሜን ኣፍሪቃዊት ሃገር ተፈጢሩ ዘሎ ሓድሽ ዲፕሎማስያዊ ምዕባለታት ነቲ ኣስታት 10 ዓመታት ዘቑጸረ ወተሃደራውን ጸጥታውን ቅልውላው ኣብ ምህዳእ ተርኡ ቀሊል ከም ዘይከውን ዝጠቐሰ እቲ ውድብ፣ ከዓናቕፎ ኣብ ልዕሊ ዝፍትን ወገን ተሪር ስጉምቲ ከም ዝወስድ እዩ ዝገልጽ ዘሎ። ኣብ መንጎ መንግስቲ ሊብያን ተቓወምቱን ድሕሪ ዝተበጽሐ ስምምዕ ምቁራጽ ተኹሲ፣ ኣብታ ሃገር እወታዊ ናይ ሰላም ኣንፈት ተራእዩ ከም ዘሎ ይግለጽ። ከም ኣካል ናይቲ ዲፕሎማስያዊ ምዕባለታት፣ ኣብ ሊብያ ኣብ ወርሒ ታሕሳስ 2021 ፕሬዚደንታዊ ምርጫ ክካየድ መደብ ኣሎ። ቅልውላው ሊብያ ብሰላም ንምዕራፍ ኣቐዲሙ ዝተኻየደ ዞባውን ኣህጉራውን ዲፕሎማስያዊ ጻዕሪ ዝጥቀስ ውጽኢት ከም ዘይተረኽቦ ዝጠቕሱ ጸብጻባት፣ እዚ ሕጂ ዝረአ ዘሎ ምዕባለታት ዝሓሸ ተራ ክህልዎ ከም ዝኽእል ይእምቱ። ኣብ ሊብያ ኣብ 2011 ዝተፈጥረ ግዳማዊ ምትእትታው ብዝጠንቁ ወተሃደራዊ ግጭት፣ ህይወት ብዙሓት ሰባት ከም ዝጠፍአ፣ እታ ሃገር ድማ ኣብ ዓሚቕ ጸጥታዊ ቅልውላው ከም እተሸመት ይሕበር። ሚኒስተር ጉዳያት ወጻኢ ቻይና ዋንግ ዩ ብቐንዱ ኣብ ጉዳይ ሰሜን ኮርያን ሳዕቤናት ለብዒ ኮሮና ቫይረስን ዘተኮረ ዝርርብ ምስ ላዕለዎት ሰብ መዚ ደቡብ ኮርያ ንምክያድ ዝመጽእ ሰሙን ናይ ሰለስተ መዓልታት ናይ ስራሕ ምብጻሕ ክፍጽም ምዃኑ ተገሊጹ። ሚኒስትሪ ጉዳያት ወጻኢ ደቡብ ኮርያ ሎሚ 21 ሕዳር ኣብ ዝሃቦ መግለጺ፣ ሚኒስተር ዋንግ ኣብ ዑደቱ ፕሬዚደንት ቻይና ሺ ጂንፒንግ ኣብ ቀረባ መጻኢ ኣብ ደቡብ ኮርያ ከካይዶ ወጢኑ ንዘሎ ምብጻሕ ብዝምልከት እውን ምስ ሰብ መዚ እታ ሃገር ከም ዝዝቲ ኣፍሊጡ። ፕሬዚደንት ቻይና ኣብ ምጅማር ናይዚ ዓመት ኣብ ደቡብ ኮርያ ዑደት ክፍጽም መደብ እኳ እንተነበረ፣ ብሰንኪ ስግኣት ለብዒ ኮሮና ቫይረስ እቲ ዑደት ከም እተሰጋገረ ኣይርሳዕን። ሚኒስተር ጉዳያት ወጻኢ ደቡብ ኮርያ ካንግ ክዋንግ ዋ ንባይቶ ሃገራ ኣብ ዝሃበቶ ሓበሬታ፣ ፕሬዚደንት ሺ ጂንፒንግ ዑደት ዘካይደሉ ዝተቖጽረ ዕለት እኳ እንተዘየለ፣ ለብዒ ኮሮና ቫይረስ ምስ ኣብቅዐ ክኸውን ክልቲኣን ሃገራት ከም እተረዳድኣያ ገሊጻ። ደቡብ ኮርያን ቻይናን ብጉዳይ እቲ ኣሜሪካ ኣብ ደቡብ ኮርያ ተኺላቶ ዘላ ዝተራቐቐ ጸረ ሚሳይል ተተፋኒነን እኳ እንተለዋ፣ ንግዳውን ቁጠባውን ዝምድነአን ንምዕዛዝ ግን ተኸታታሊ ናይ ላዕለዎት ሰብ መዚ ምብጽጻሕ ከካይዳ ምጽንሐን ይፍለጥ። ብጉዳይ እቲ ኣብ መንጎ ሰሜን ኮርያን ኣሜሪካን ተበጋጊሱ ዝነበረ ግን ከኣ ዛጊት ውጽኢት ዘይተረኽቦ ዲፕሎማስያዊ ጻዕርታት፣ ደቡብ ኮርያን ቻይናን ተኸታታሊ ቀጥታዊ ርክብ ከካይዳ ጸኒሐን እየን። ካብቲ ዞባ ከይወጻእና፣ ቀዳማይ ሚኒስተር ጃፓን ዮሺሂደ ሱጋ ዝመጽእ ሰሙን ኣብ ቻይና ናይ ክልተ መዓልታት ምብጻሕ ክፍጽም ምዃኑ ማዕከናት ዜና ጃፓን ኣፍሊጠን። እዚ ናይ ምብጻሕ መደብ ቻይና በቲ ኣብ ዝሓለፈ ቀረባ መዓልታት ኣብ መንጎ ጃፓንን ኣውስትራልያን ዝተኸተመ ወተሃደራዊ ስምምዕ ዕቃበታታ ድሕሪ ምግላጻ እዩ ዝስዕብ ዘሎ። በዚ ድማ ቀንዲ ዕላማ እቲ ዑደት ኣብ መንጎ ጃፓንን ቻይናን ክፍጠር ንዝኽእል ዲፕሎማስያዊ ዘይምቅዳው ንምህዳእ ክኸውን ከም ዝኽእል ተንተንቲ ፖለቲካ ይእምቱ። ኣብ ኤስያ ዝዓበየት ናይ ንግዲ መሻርኽቲ ጃፓን ዝኾነት ቻይና ብወተሃደራውን ጸጥታውን ምንቅስቓሳት ጃፓን ከም ዘይቀሰነት እዮም ምስቲ ዞባ ቅርበት ዘለዎም ወገናት ዝጠቕሱ። ንግዳዊ ዝምድናታት ክልቲኤን ሃገራት፣ ጃፓን ምስ ኣሜሪካን ኣውስትራልያን ዝኣመሰላ ሃገራት ብእትገብሮ ዘላ ወተሃደራዊ ምንቅስቓስ ብኣሉታ ከይጽሎ እዩ ዘስግእ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ጃፓን ዮሺሂደ ሱጋ ናይ ቻይና ዑደቱ ድሕሪ ምዝዛም ናብ ደቡብ ኮርያ ከም ዘምርሕ ተገሊጹ። ቁጠባ ዓለም ብሰንኪ ለበዳ ኮሮና ቫይረስ ኣብ 2020 ብ4.3 ሚእታዊት ከም ዘንቆልቆለ ቁጠባዊ ጸብጻባት ሓቢሮም። እቲ ተርእዮ ድሕሪ 1930ታት ካብ ዘጋጠመ መጠን ዝዓበየ ምዃኑ እቶም ጸብጻባት ብተወሳኺ ኣፍሊጦም። ኮሮና ቫይረስ ኣብ 2021 ምስ ዘይግታእ፣ እቲ ቁጠባዊ ምንቁልቋል መሊሱ ከይገድድ ክኢላታት እቲ ዓውዲ ስግኣቶም ይገልጹ። ብሰንኪ እቲ ተርእዮ ኣብ 2021 ልዕሊ 130 ሚልዮን ተወሰኽቲ ሰባት ኣብ ክቱር ድኽነት ክሽመሙ ከም ዝኽእሉ ኣብቲ ጸብጻብ ተኣሚቱ ኣሎ። ብሰንኪ ለበዳ ኮሮና ቫይረስ መጠን ድኽነት ብደረጃ ዓለም ናብ 8.8 ሚእታዊት ከም ዝዓረገ እዩ ዝጥቀስ። ትሑት ቁጠባዊ ኣታዊታት ዘለወን ስድራ ቤታት፣ ስደተኛታት፣ ኣብ ዘይወግዓዊ ሽቕለት ዝተዋፈሩ ሰራሕተኛታት፣ ኢንዱስትሪታት ቱሪዝም፣ ከምኡ እውን ንኣሽቱን ማእከሎትን ትካላት ወሃብቲ ኣገልግሎት፣ ሕልፊ ካልኦት ብሳዕቤናት ኮሮና ቫይረስ ዝተሃስዩ ምዃኖም እዩ ዝግለጽ። ከም መዛዘሚ ነዚ ሰዓት ዝተዳለወ ዜናዊ መሰናድኦና፣ ለብዒ ኮሮና ቫይረስ ንምቁጽጻር ዝካየድ ዘሎ ጥዕናዊ ምርምራትን ዝተረኽበ ውጽኢትን ዝምልከት ካብ ማዕከን ዜና ሮይተርስ ዝረኸብናዮ ሓበሬታ ብመልክዕ ጸብጻብ ከነቕርበልኩም ኢና። ኣብርሃም ዓንደማርያም ኣዳልይዎ ኣሎ፣ ኣሮን ዓንዳይ ከቕርቦ እዩ። ጽግዕን ሩቤላን ዝኣመሰሉ ተመሓላለፍቲ ሕማማት ዝወሰዱ ሰባት ብኮሮና ቫይረስ ብጽኑዕ ናይ ምሕማም ተኽእሎ ትሑት ምዃኑ ሓድሽ ጥዕናዊ መጽናዕቲ ኣረጋጊጹ። ነዞም ዝተጠቕሱ ሕማማት ንምክልኻል ኣብ ግዜ ህጻንነቶም ብግቡእ ኣብ ዝተኸትቡ ትሕቲ 42 ዓመት ዝዕድሚኦም ብኮቪድ-19 ዝተለኽፉን ሰባት ብዝተኻየደ ጥዕናዊ ምርምር ትሑት ምልክታት ኮሮና ቫይረስ ከም ዘርኣዩን ብጽኑዕ ክሓሙ ዘሎ ተኽእሎ ትሑት ኮይኑ ከም እተረኽበን ተገሊጹ። እዚ ሓድሽ ጥዕናዊ መጽናዕቲ ስለምንታይ እዩ መልከፍቲ ኮቪድ-19 ኣብ ህጻናት ትሑት ዝኸውን ንዝብል ሕቶ ብኸፊል ዝምልስ ምዃኑ ነቲ መጽናዕቲ ዘካየዱ ኣሜሪካውያን ተመራመርቲ ሓቢሮም። ኣብ ግዜ ህጻንነት ዝወሃብ ክታበታት ኣካላት ወዲ ሰብ ናይ ምክልኻል ሕማማት ዓቕሙ ንኸዕቢ ዝሕግዙ ስለ ዝኾነ፣ ብስሩዕ ዝተኸትቡ ህጻናት ሳዕቤናት ኮሮና ቫይረስ ንምብዳህ ዝለዓለ ዓቕሚ ከም ዘለዎም እዮም እቶም ተመራመርቲ ዝገልጹ። እዚ ከምዚ ኢሉ እንከሎ፣ ሽጋራ ዘትክኹ ሰባት ንመልከፍቲ ኮሮና ቫይረስ ዝያዳ ካልኦት ዝተቓልዑ ምዃኖም ኣብ ኣሜሪካ ዝተኻየደ ሓድሽ ጥዕናዊ መጽናዕቲ ኣረጋጊጹ። ዋህዮታት ናይ ሓደ ሽጋራ ዘትክኽ ሰብ ካብቲ ዘየትክኽ ብሰለስተ ዕጽፊ ብኮቪድ-19 ክጥቅዑ ተኽእሎ ከም ዘሎ ዘነጸረ እቲ ሓድሽ ጥዕናዊ መጽናዕቲ፣ ሽጋራ ዘትክኽ ሰብ ካብቲ ዘየትክኽ መዘንኡ ብኮሮና ቫይረስ ብጽኑዕ ናይ ምሕማም ተኽእሎ እውን ልዑል ምዃኑ የረድእ። እዚ ከምዚ ኢሉ እንከሎ፣ ብኮሮና ቫይረስ ድሕሪ ምልካፉ ብዝተገብረሉ ጽኑዕ ምክትታል ካብቲ ቫይረስ ነጻ ዝኾነ ሰብ ን6 ኣዋርሕ ካብቲ ቫይረስ ናይ ምክልኻል ብቕዓት ከም ዘጥሪ ኣብ ብሪጣንያ ዝርከቡ ተመራመርቲ ኣረጋጊጾም። እቶም ተመራመርቲ ኣብ ልዕሊ ካብ ኮቪድ-19 ዝሓወዩ ን30 ሳምንቲ ብዘካየዶ ጽኑዕ ምክትታል ናብቲ መደምደምታ ክበጽሑ ከም ዝኸኣሉ እዮም ዝሕብሩ። እዚ ጥዕናዊ ምርምራት ዓለምና ነቲ ኣስታት 58 ሚልዮን ሰባት ለኺፉን ህይወት ልዕሊ 1.3 ሚልዮን ቀዚፉን ዝርከብ ለብዒ ኮሮና ቫይረስ ንኽትብድህ ልዑል ደገፍ ከም ዘለዎ ክኢላታት እቲ ዓውዲ ይገልጹ። ንሎሚ ቀዳም 21 ሕዳር ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፎን ኤሪ ቲቪ ክትከታተሉ ብኽብሪ ዕድም። ሰላም መዓልቲ።